እዚህ መጽ ወለዶ መጥዩሎ ተንሱ በአጀብ ይቀበሉ ሃይ በትዝርዶ ዝፈልጦ مرحبا ብልሃን ምጻ ዌልካም ቪልኮመን ቤንቬኑ ቤንቬኑ ተንበሉ አቦን ገርሃቦ ማውዒና ግሩን ህጸቦ ነብላዓዮ ነስቲዮ ነስግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትቆቦ ምስ አበይ ዓጅቦ ይምሃር የጽንዓዮ የምብቦ ትባህሊ ታሪክ ዓደቦ አደረኻ ንብሎ ንላቦ አደረኻ አሕሊፍካ ኸይትህቦ ንሓላፍ መገዲ ንወደቦ عربي عسرت تشع التلكاتيت كل تشحن عسران حدن كابي كتما نورنبرغ مسخم زلخو أدالاو نقراف نزمدب زكارياس كبر أبي كيزيخم هيبكم نقال عسرت دقائق مسانخ تسانحو يمحسانكم سنعي مكتتال مسيا بيتنا كاب نورنبرغ جرمن زفنو مدبيو ኣብዚ ሕጂ እዋን ኣብ ከባቢ ዓሰብ ዘይተለምደ ምንቅስቓሳት ከም ዘሎ ኣሶሽየትድ ፕረስ ብመርትዖታት እናሰነየ ይፅብፅብ ኣሎ ወደብ ዓሰብ ካብ ትማሊ ጀሚሩ ብዓበይቲ መራኽብ ተጨናኒቑ ኣሎ እተን ዓበይቲ ናይ ወተሃደራዊ መራኽብ ገጀፍቲ ዘመናውያን መሳርሒታት ብረት ይፀዓነን ከም ዘሎ ከዓ ተሓቢሩ ብሳተላይት ዝቕረፅ ዘሎ ኣሰኣል ከም ዘመላኽቶ እቲ ኣብ ምዕርፎ ነፈርቲ ዘሎ ነፈርቲ ዝበራሉ ቅጥራን ከይተረፈ ከምዘይነበረ ብማሽን ተሓሪሱ ይፈርስ ኣሎ እቶም ነዚ ዝተዓዘቡ ዓበይቲ መዓከናት ዜና ዓለምና ኣብ ኣሜሪካ ናብ ዝርከብ ኤምባሲ ኤርትራ ሓበሬታ ክረኽቡ እኳ እንተተመላለሱ ክሰልጦም ግን ኣይከኣለን እታ ኣብ ኤርትራ ኣብ ከባቢ ዓሰብ ወተሃደራዊ ማዓስከር ተኺላ ፀንሐት ኢማራት ዓረብ ኣብ ዝሓለፈ ቀረባ መዓልታት ኣቑሑታት ጠራንፍ ከም ዘላን ካብ ኤርትራ ንኽትወፅእ ትዳሎ ከም ዘላን ብመስትያት ቤትና እውን ክግለፅ ፀንሐ ናይ ቀረባ ዜና እዩ ኣሶሽየትድ ፕረስ እዚ ብኢማራት ዓረብ ዝረአ ዘሎ ካብ ኤርትራ ሓታሓታልካ ናይ ምውፃእ መስርሕ ኣመልኪቱ ናይቲ ሃገር ላዕለዎት መራሕቲ ገለ ክብሉ ሕቶ ኣቕሪቡ እኳ እንተነበረ መልሲ ክህቡ ግን ኣይደለዩን እቲ ዝገርም ኢማራት ዓረብ ነቲ ኣብ ከባቢ ዓሰብ ብብዙሕ ወፃኢታት ክተሃንፆ ፀንሐት ዘመናዊ ወተሃደራዊ ማዓስከር ከምዘይነበረ ገይራ ምፍራሳ እዩ ብዙሓት ከም ዝግምትዎ ኢማራት ዓረብ ነዚ ምግባራ ምናልባት ካብቲ ቦታ ብሰላም ትወፅእ ዘይምህላዋ መርኣያ እዩ ይብሎ ኢማራት ዓረብ ኣብ ከባቢ ዓሰብ ወተሃደራዊ ማዓስከር ክትሃንፅ ዝጀመረትሉ ኣብ ዓመተ 2015 ኮይኑ እቲ ምስ ስርዓት ግደፍ ዝኣተወቶ ስምምዕ ከዓ ን30 ዓመታት ኣብቲ ቦታ ንምፅናሐ ነይሩ እዚ ማለት ኢማራት ካብ ኤርትራ ኣብ ዓመተ 2045 ክትወፅእ ዝግብኣ 24 ዓመታት ኣቐዲማ ትወፅኣላ ማለት እዩ ኢማራት ዓረብ ነተን ካብ ቻይና ዓዲጋ ኣብ ኤርትራ ኣቐሚጣተን ዝነበረት ድሮናት ኣቐዲማ ካብ ከባቢ ዓሰብ ከምዝኣለየተን ክጥቀስ ቀኒ እዩ እዘን ድሮናት ምናልባት እውን ኣብ ኩናት ትግራይ ተሳቲፈን ክኾና ይኽእላ እየን ዝብል ክስታት ከም ዘሎ እውን ኩሉ ይፈልጦ እዩ ኢማራት ዓረብ ኣብዚ እዋን ነቲ ተሰኪማቶ ክትከይድ እትኽእል ነገር ሒዛ ትወፅኣላ ነቲ ክላዓል ዘይክእል ከዓ ኣፍሪሳቶ ትኸይዳኣላ ኣሶሽየትድ ፕረስ እዚ ብተግባር ይፍፀም ምህላው ብሳተላይት ዝተደገፈ መርትዖ ኣለኒ ብምባል ኣብ ድሕረ ገጹ ኣስፊርዎ ኣሎ ኢማራት እቲ ቀንዲ ናብ ኤርትራ መፅያ ዘመናዊ ወተሃደራዊ ማዓስከር ክትሃንፀሉ ዘገደዳ ምኽንያት ነቲ ኣብ የመን ምስ መላፍንቲ ኮይና ወሊዓቶ ዝነበረት ኩናት ንመጥቃዕቲ ክጥዕማ ብምሕሳብ እዩ ተቃወምቲ የመን ሑቲ ብኢራን ዝምወሉን ኣሸበርትን እዮም ተባሂሎም ብኣሜሪካ ኢማራት ዓረብን ስዑድያን ካልኦት ኣብቲ ኪዳን ዝኣተዋ ሃገራትን ኣብ ፀሊም መዝገብ ሰፊሮም ስለ ዝነበሩ ንዓኣቶም ንምድምሳስን ኣብ የመን ንስዑድያን ኢማራትን ከምኡ ውን ንኣሜሪካ ዝምእዘዝ መንግስቲ ንምትካል ቃልሲ ተኻይዱ እዩ ይኹን እምበር ሑቲ ክጠፍእ ኣይከኣለን እኳ ደኣ ኣብዚ ሰዓት እዚ 80 ሚእታዊት ካብ መሬት የመን ኣብ ትሕቲኡ ዘእተወ ኣብ የመን ዝዓበየ ሓይሊ ዝወነነ ጉጅሎ ኮይኑ ኣሎ ሓድሽ ምምሕዳር ኣሜሪካ ከዓ ንሑቲ ካብ መዝገብ ኣሸበርቲ ጉጅለታት ኣሜሪካ ሓኺኽዎ ኣሎ በዚ መሰረት እቲ ብኢማራትን ስዑድያን ዝምራሕ ንየመን ንምህራም ዝካየድ ዝነበረ ናይ ልፍንቲ ሓይሊ ስርሑ ወዲኡ ኣሎ ማለት እዩ እዚ ናይ ኪዳን ልፍንቲ እዚ ንኤርትራ ንጅቡትን ካልኦት ኣብ ዞባ ቀይሕ ባሕሪ ዘለዋ ሃገራት ኣብ ትሕቲ ስዑድያን ኢማራት ዓረብን ክኽድማን መሬተን ኣሕሊፈን ንናይ ወፃኢ ሓይሊ ክህባን ዝቐሰበ ፍሹል ሓይሊ እዩ ነይሩ ሎሚ ኩሉ ተፈቲኑ ምስ ተቐብፀን ኣብ ኣሜሪካ ሓድሽ መሪሕነት ምስ መፀን በዓል ኢማራትን ስዑድያን ዘለዎን ኣማራፂ ንብረተን ጠራኒፈን ንዓደን ምምላስ እዩ
እቲ እከይ ተግባራትን ግን ነቲ ዝሰርሕኦ እተን ሃገራት ብድሕሪአን ከይጥቀማሉ ኣፈራሪሰንኦ ምኻደን እዩ። እዚ ብኢማራት ኣብ ከባቢ ዓሰብ ተሃኒፁ ዝነበረ ዘመናዊ ወተሃደራዊ ማዓስከር ካብ ኢትዮጵያ ናይ 70 ኪሎ ሜትር ጥራሕ ርሕቀት ዘለዎ እዩ ነይሩ። ኣብቲ እዋን ኢትዮጵያ በዚ ማዓስከር ዓብ ስክፍታ ነይርዋይ። ሎሚ ኢትዮጵያ ካብ ቱርኪ ወተሃደራዊ ሓገዛት ክትረክብ ላዕልን ታሕትን ትብላላ። እታ መቓና እንታ ዝኾነት ግብፂ ከዓ ካብ ኣሜሪካ ሰፍ ዘይብሉ ዘመናዊ መሳርሒታት ዓዲጋላ። ክቡራት ተኸታተልትና፣ ኣብ ጉዳይ ኢማራትን ዓሰብን ዝምልከት ተወሰኽቲ ሓበሬታታት ኣብ ዝህልውሉ ከነቕርበልኩም ኢና። ምስያት ቤትና ካብ ኑርንበርግ ጀርመን ዝፍኖ መደብ እዩ። ሓደ ኣብ ኢትዮጵያ ተኣሲሩ ዝነበረ ኤርትራዊ ኣብ ከተማ ኣዲስ ኣበባ ካብ ዝርከብ ልደታ ቤት ፍርዲ ብዝብል ስም ዝፅዋዕ ቤት ፍርዲ ከም ዝሃደመ ማዕከናት ዜና ኢትዮጵያ ሓቢረን። እቲ ብዘይሕጋዊ ንግዲ ደቂ ሰባት ተኸሲሱ ብኢንተርፖል ክድለ ዝፀንሐ ሰብ ዝሓለፈ ዓመት ኣብ ኢትዮጵያ ኣብ ትሕቲ ቁፅፅር ዝውዕለ እዩ ነይሩ። እቲ ኪዳነ ዘካርያስ ብዝብል ስም ዝፅዋዕ ኤርትራዊ ትማሊ ብዝተኸሰሰሉ ገበን ናብ ቤት ፍርዲ ምስ ቀረበ ክሃድም ክኢል ኣሎ። ንሱ ኣብ ኤርትራ ኢትዮጵያን ሶማልያን ተዘርጊሑ ኣብ ዘሎ ናይ ገበን መርበብ ኢዱ ብምሕዋስን ነቲ ዘይሕጋዊ ስራሕ ብሓላፍነት ብመሓዙን እዩ ብዓለማዊ ፖሊስ ማለት ኢንተርፖል ዝድለ ነይሩ። ኪዳነ ኣብ ትሕቲ ቀይዲ ክኣቱ እንከሎ ምስኡ እውን ሓሙሽተ መሳርሕቱ ኣብ ትሕቲ ቁፅፅር ውዒሎም እዮም። ትማሊ ካብ ዝነበሮ ቤት ማእሰርቲ ናብ ልደታ ቤት ፍርዲ ብፖሊስ ተዓጂቡ ድሕሪ ምምፅኡ ግን ድሃዩ ክርከብ ኣይከኣለን። ንሱ ንኸሃድም ዝተጠቐመሉ ሜላ ናብ ሽንቲ ቤት ኢሉ ምስ ኣተወ ክዳን ብምቕያር እዩ ካብ ዓይኒ ፖሊስ ክስወር ክኢሉ። ኪዳነ ኣብ ሊብያ ዕግርግር ቅድሚ ምልዓሉ ኣብኡ ኮይኑ ሰባት ብዘይሕጋዊ ኣገባብ የሳግር ከም ዝነበረ ዝተፈልጡ ኮይኑ ድሓር ግን ኣብ ሊብያ እውን ተኣሲሩ ነይሩ። ይኹን እምበር ካብ ሊብያ እውን ካብ ማእሰርቲ ብምህዳም ናብ ካልኦት ናይ ቀርኒ ኣፍሪካ ሃገራት መፂኡ ስርሑ ክቕፅል ፀኒሑ ኣሎ። ፀኒሑ ከዓ ብዓለም ደረጃ ንክድለ ስሙ ኣብ ኢንተርፖል ምስ ሰፈረ ብናይ ኢትዮጵያ ናይ ፀጥታ ሓይልታት ኣብ ትሕቲ ቀይዲ ክኣቱ ክኢሉ ነይሩ። ኣብዚ እዋን ብዘይካ ኪዳነ ካልኦት ኤርትራውያን እውን ብተመሳሳሊ ገበናት ብኢንተርፖል ዝድለዩ ውልቀ ሰባት እኳ እንተሃለዉ ንመሓዞም ግን ቀሊል ኮይኑ ኣይተረኽበን። ከም ዝዝከር ንሓደ ዕሉል ኣሰጋጋሪ ደቂ ሰባት ንምሓዝ ካብ ኢጣልያ ፖሊስ ናብ ሱዳን ካርቶም ብምኻድ ብጌጋ ንሓደ ካልእ ንጹህ ሰብ ሒዞም ብፍሊት ነፋሪት ናብ ኢጣልያ ኣምፂኦም ኣሲሮሞ ነይሮም። እቲ ብሓቂ ዝድለ ዝነበረ ሰብ ግን ሓያለ ኤርትራውያን ኣብ ካምፓላ ኡጋንዳ ከም ዝረኣይዎ ብተደጋጋሚ ንፖሊስ ሓበሬታ ይህቡ ነይሮም። ይኹን እምበር እቲ ንጹህ ሰብ ንዓመታት ኣብ ቤት ማእሰርቲ ኢጣልያ ብዘይገበሮ ክሳቐ ኮይኑ እቲ ቀንዲ ገበነኛ ከዓ ከም ድላዩ ኣብ ሃገራት ኣፍሪቃ ብምቾት ክነብር ዕድል ረኺቡሎ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኺ ግና መሰለይ ፍትሒ